ሰላም ሰላም ብሩኻት፣ ከመይ ውዒልኩም? ከመይ ኣምሲኹም? እግዚኣብሔር ሰናይ እዩ፣ ምሕረቱ ኸዓ ንዘለኣለም ይነብር እሞ ንኣምላኽ ክብሪ ይኹኖ። ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እምበኣር ብምቕጻል ካብ ቀዳማይ ቆሮንጦስ ምዕራፍ 1 ቁጽሪ 9 ናብ ሕብረት ወዱ ጸዊዑናስ ምስ ወዱ ዶ ሕብረት ኣለና ብዝብል ኣርእስቲ ነቶም ብክርስቶስ እንኣምን ናብ ኣምላኽ ንኣምን ኢና ንብል ንዓና ዝምልከት ክዛረብ እዩ። እንታይ እያ እታ ኣርእስቲ? ናብ ሕብረት ወዱ ጸዊዑናስ ምስ ወዱ ዶ ሕብረት ኣለና? ሕብረት ኣለካ ዶ? ሕብረት ኣለኒ ዶ? ከመይ እዩ ኸቲ ሕብረት? ከመይ ገይረ እየ ምስ ኣምላኽ ክሓብር? ኣምላኽ መንፈስ እዩ። ኣበይ ኸ ክረኽቦ ምስኡ ክሓብር? እዚ ካብ ቃል ኣምላኽ ክርኢ ኢና እሞ እግዚኣብሔር ክዛረበና። ኣብቲ መጨረሻ ግን ሓንቲ ደቂቕ ክተርፎ ከሎ እግዚኣብሔር ሰናይ እሞ ብመንፈሱ ቢሉ ዝቐርብ ንስሙ ድማ ዝኽብር ጎይታ ስለ ዝኾነ ኣብ ዝሕመኩም ኣብ ዝኾነ ኣካላትኩም ኢድኩም ኣንብሩ። ስም የሱስ ሓዊ ናይ እግዚኣብሔር ምሕረት መጺኡ ከናግፈኩም ከም ዝኽእል እመኑ። ሰኣን እምነት ኣይትረፍኩም። ኣጋንንቲ ስዒርዎም እዩ፣ ሓጢኣት ስዒርዎ እዩ። ተነስሑ፣ ኣበሳ እንተሊኩም ተናዘዙ። ሓጢኣትኩም ጥራይ ዝኽልክሎ እግዚኣብሔር ከይምሕረኩም። ካብኡ ተረፈ እግዚኣብሔር ለዋህ እዩ፣ ሕያዋይ እዩ። ንወዱ ኣብ መስቀል ክቆስል ዝገበሮስ ኣነ ምእንቲ ከይቆስል እዩ፣ ንስኺ ከይትቆስል እዩ። ብቁስሊ ኢኹም ዝሓወኹም ይብል ኢሳያስ 53:4። እመን፣ እመን፣ ይከኣሎ እዩ እግዚኣብሔር። ኣይተለወጠን። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ኣሜን፣ ሃሌሉያ። እምበኣር ክንጽሊ ኢና። ጎይታ ከም ብዝሒ ዘመኑስ ፍጹም ምፍላጥ ምሳኻ ክህልወና ምተገበአ። ግና ሎሚ ብኣኻ ኣሚንና እናበልና ምሳኻ ሕብረት ዘይብልና ኮይንና ዝተረኸብና ብዙሓት ኢና እሞ እዚ ቃል እዚ ናብ ሕብረት ወድኻ ኣቢሉ ዘምጻና ዝደፍኣና ኮይኑ ክርከብ ክትረድኣና ንጽሊ። ብቅዱስ መንፈስካ መሃረና። ኩሉ ክብሪ ድማ ብየሱስ ክርስቶስ ስም ንዓኻ ይኹን። ጀሚርና ስጋዕ ንወድእ ምሳና ኹን። ኩሉ ሳዕ ድማ ምሳና ኹን። ካብ ዘለኣለም ዘለኣለም ስምካ ይባረኽ። ብየሱስ ስም ኣሜን። ናብ ሕብረት ወዱ ጸዊዕናስ ምስ ወዱ ሕብረት ኣሎና ዶ? ኣምላኽ መንፈስ እዩ። ስለዚ ምስቲ ኣምላኽ ብወዱ ጌርና ክንሓብር፣ ኣምላኽሲ ብወዱ ቢልና ክንመጾ ይደሊ። ስለዚ ቅድም ሕብረት ምስ መን ክንገብር? ምስ ወዱ። መን እዩ ከምኡ ዝደሊ ዘሎ? ኣምላኽ። ኣበይ ከምኡ ኢሉ ጽሒፍዎ? ንሰብ ቆሮንጦስ። ኣበይ? ቀዳማይ ቆሮንጦስ ምዕራፍ 1። እዞም ሰብ ቆሮንጦስ ሃዋርያ ጳውሎስ ወንጌል ሰቢኹ ናብ ክርስቶስ ናብ እምነት ዘምጾም ሰባት እዮም። ግን ክገርመኩም፣ ንምድሓን እዮም ድሒኖም፣ ንምልዋጥ እዮም ተለዊጦም፣ ንምንጋፍ እዮም ተናጊፎም፣ ናብ ጎይታ ደኣ መጺኦም እምበር ምስ ጎይታ ሕብረት ዘይብሎም። ስለዚ ኣብ መንጎኦም ሓጢኣት፣ ኣብ መንጎኦም ቅንኢ፣ ኣብ መንጎኦም ብዙሕ ከንቶመንቱ እንተተራእየ ዘገርም ኣይኮነን። እንታይ ኢልዎም? ካብ 1 ስጋዕ 9 ከንበልኩም ስምዑ። ዘንብብ የስተውዕል፣ ትሰምዕ የስተውዕል። ጳውሎስ ብፍቓድ ኣምላኽ ሃዋርያ የሱስ ክርስቶስ ክኸውን ተጸውዐ። ሶስቴኖስ ከኣ ሓውና፣ ነታ ኣብ ቆሮንጦስ ዘላ ማሕበር ኣምላኽ ብክርስቶስ የሱስ ዝተቐደሱ ቅዱሳን ንምዃን ከኣ እተጸውዑ። ብመን ተቐዲሶም? ብክርስቶስ፣ ብደሙ፣ ብስሙ፣ ብመንፈስ ቅዱስ። ቅዱሳን ንምዃን እተጸውዑ ኣብ ኩሉ ስፍራ ኣብ ዘለና ንሃሉ፣ ኣብ ኣፍሪቃ ሃሉ፣ ዋላ ኣብ ኤውሮጳ ሃሉ፣ ኣብ ኣሜሪካ፣ ኣብ ኩሉ ስፍራ ኣብ ኦምን ኣባናን ስም ጎይታና የሱስ ክርስቶስ ምስ ዝጽውዑ ዘበሉ ኩላቶም፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ሰላምን ጸጋን ሰላምን ምሳኻትኩም ይኹን። ኣነ ኢልዎም፣ ከምቲ ምስክር ክርስቶስ ኣባኻትኩም ከም ዝጸንዐ፣ ማለት ሲ ክርስቶስ ኣብ ጳውሎስ ህያው እዩ። ስለዚ እቲ ህያው ክርስቶስ ኣብ ህይወቶም ዝምስከር ነገር ገይሩ። ስም ጎይታና፣ እወ፣ ከምቲ ምስክር ክርስቶስ ኣባኻትኩም ጸንዐ፣ ስለቲ ብክርስቶስ የሱስ ዝተዋህበኩም ጸጋ ኣምላኽ ብኹሉ ቃልን ብኹሉ ፍልጠትን ብኹሉ ብኡ ስለ ዝሃብተምኩም፣ ጽቡቕ፣ ኩሉ ሳዕ ብዛዕባኻትኩም ንኣምላኸ የመስግን ኣለኹ። እቲ መጀመርያ መንፈሳዊ ህይወቶም ናብ ጎይታ ምስ መጹ፣ ፍልጠት ኣምላኽ በዚሕሎም፣ ቃል ኣምላኽ ከፍቅሩ ጀሚሮም። ጽቡቕ። ምግሃድ ጎይታና የሱስ ክርስቶስ እናተጸበኹምሲ፣ ብሓደ ውህበት ጸጋ እኳ ከይጎደልኩም፣ ንሱ ድማ ብመዓልቲ ጎይታና የሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽንዓኩም እዩ። መንፈስ ቅዱስ ተቐቢሎምሲ ውህበታት ከዓ መንጎኦም ክዓይ፣ ናይ መንፈስ ቅዱስ ውህበታት ከዓ ክዓይ ጀሚሩ። ጽቡቕ። እቲ ናብ ሕብረት ወዱ የሱስ ክርስቶስ ጎይታና ጸውዓኩም ኣምላኽ እሙን እዩ። እቲ እሙን ኣምላኽሲ ናበይ ጸዊዕኩም? ናብ ሕብረት። እዚ ዝብለኩም ዘለኹ ሳዕ መወዳእታ ምጽናዕ ከዓ ክገብሮ እዩ። ግን ምስ ወዱ ክትሓብሩ ጸዊዕኩም ኣሎ። ናብቲ ክሳዕ መወዳእታ ክሕልወኩም እዩ ኢለ እንታይ ኢሉ? ንሱ ድማ ብመዓልቲ ጎይታ ዝመጸላ ጎይታ የሱስ ክርስቶስ ብዘይ እንታይ ክትኮኑ፣ ብዘይ መንቅብ ክትኮኑ ክሳዕ መወዳእታ ከጽንዓኩም እዩ። ንሱ ከጽንዓኩም እዩ። ግን ከመይ? ብኸመይ? ሕብረት እናገበርኩም ምስ ወዱ። እንታይ? እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ። ክገብሮ እዩ፣ እሱ እሙን እዩ። ብወገንኩም ከ ሕብረት ዶ ትገብሩ ኣለኹም እዩ ዝብሎም ዘሎ። ምስ መን? ምስ ወዱ። ስለዚ ናብ ኣምላኽ ክንመጽእ እንተ ደኣ ኮይና ብወዱ ጌርና ኢና ንመጽእ። ወዱ እዩ ምስ ኣቦ ዘፋልጠና። ባዕልና ክንፈልጦ ኣይንኽእልን። ኣብ መንጎናን ኣብ መንጎ ኣምላኽን ክርስቶስ እዩ ዘሎ ኩሉ ሳዕ። ብዘይ ብኡ ናብ ኣቦ ክንበጽሕ ኣይንኽእልን። ማእከላይ እዩ ሓደ፣ ዘፋልጠና እዩ ክልተ። ቆሎሴ ምዕራፍ 2 ካብ 2 ስጋዕ 7 ዘሎ ኣንብቡ። ምስጢር ኣምላኽ ንሱ ድማ ክርስቶስ ከፍልጠኩም ኢሉ። ማቴዎስ ከ ምዕራፍ 11 ነቦ ብጀካ ወዲ ዝፈልጦ የለን፣ ንወዲ ኸ ብጀካ ኣቦን እቲ ኣቦ ክገልጸሉ ዝፈትዎ እንተዘይኮይኑ ዝፈልጦ የለን ኢሉ። ባዕልኻ ክትበጽሖ ኣይትኽእልን ኢኻ፣ ክትፈልጦ ኣይትኽእልን ኢኻ። ድሓር ሆሴዕ ምዕራፍ 6 ከ እንታይ ኢሉ? ንኣምላኽ ንፍለጦ፣ ክንፈልጦ ኸ ምስዓቦ ብምስዓብ። ዳዊት ከ ንወዱ ክሰናበቶ ከሎ ንኣምላኽ ኣቦኻ ፍለጦ፣ ኣቦ ይሱ ነቦኻ ፍለጦ። ኣቦይ ምባል እኹል ድዩ? ነቦኻ ዘይትፈልጦ ክትከውን ትኽእል ኢኻ። ኣቦ ኣለኒ ግና ኣበይ ከም ዘሎ ይፈልጦን እየ ዝብሉ የለውን ድዮም? መን ድዩ ወሊድዎም? ገለ ኣቦ እኮ እዩ ወሊድዎም፣ ግን ዘይረኣዮም፣ ዘይቀረቦም፣ ዘይግደሰሎም እንተኮይኑ ኣቦ ኣለኒ ግና ይፈልጦን እየ ክብሉ እኳ ይኽእሉ እዮም። ስማዕ፣ ስለዚ ኣምላኽ ተመስገነ ይኹን። ናብ ሕብረት ወዱ ጸዊዕዎም፣ ግና ሕብረት ዘይብሉ ከመይ ጌርካ ኢኻ እቲ ሕብረት ዝጥረ? ንዓ ኸዓ ንሳ ኸዓ ክንዛረበላ ኢና። ኣስተውዒልካ ካብ ቃሉ ተምሃር፣ ተምሃሪ። ኣብ ማቴዎስ 11 እኮ ኢለካ እንታይ ኢሉ? ዘገርም ቃል ተዛሪቡ የሱስ ጎይታ ክብሪ ስብሓት ንስሙ ይኹን። ቁጽሪ 27 ካብ ኣቦይ ኩሉ ተዋሂቡኒ ኣሎ፣ ንወዲ ብጀካ ኣቦ ዝፈልጦ የለን። ንወዲ ብጀካ ኣቦ ዝፈልጦ የለን። እሞ ብጀክኡ ዝፈልጦ እንተ ደኣ ዘየለ ዘፋልጠካ ንሱ እዩ። ብጀክኡ ዝፈልጥ የለን ወላ ሓደ፣ ወላ ሓደ። ዋላ ኣገልጋሊ ይኹን፣ ዋላ ዓመታት ይግበር፣ ዋላ ጳጳስ ይኹን፣ ዋላ ፓስተር ይኹን፣ ዋላ ሃዋርያ ይኹን፣ ብዘይገድስ ንወዲ ብጀካ ኣቦ ሓደ እኳ ዝፈልጦ የለን። ነቦ ኸዓ ብጀካ ወድን እቲ ወዲ፣ ወዲ እዩ ዝገልጸልና ማለት እዩ፣ ክገልጸሉ ዝፈቱ እንተዘይኮይኑ ዝፈልጦ የለን። ድሓር እንታይ ኢሉ? ክትፈልጦ ትደሊ? ኣቶም ኩልኹም እትጽዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ። ድሓር ከ ከፋልጠኩም እየ። ምዕራፍ ጥራይ የፋልጠካ እምበር። ኣነ ለዋህ እየ፣ ልበይ ትሑት፣ ኣርዑተይ ፈኩስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጽሩ፣ ካባይ እውን ተምሃሩ፣ ነፍስኹም ከዓ ሽዑ ዕረፍቲ ክትረኽቡ። ኣብ ፍቓድ ኣምላኽ ብምእታው፣ ንዕኡ ባህ ዘብሎ ብምሕራይ የፋልጠካ። ኣብ 16 መን እየ ኣነ ምስ በሎም፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ ጴጥሮስ። እዚ ሰማያዊ ኣቦይ እምበር ስጋን ደምን ኣይገለጸልካን ይብሎ። ባዕሉ ድዩ ፈሊጥዎ? ባዕሉ ይፈለጦም ጴጥሮስ። ኣምላኽ ክገልጸሉ ፈትዩ። ኣበይ? ማቴዎስ 16። ማቴዎስ 16 እብለካ ኣለኹ፣ እብለክ ኣለኹ። ሕራይ እንታይ ኢሉ? ኣብ 16 ማቴዎስ እንታይ ኢልዎ? ንስኻትኩም ከ መን እየ ትብሉኒ ኣለኹም ኢልዎም። ንስኻ ስምዖን ጴጥሮስ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። የሱስ ከዓ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን። ብኣይ ኣቢሉ ኣነ እየ ዝፈልጦ። ስለዚ ክገልጸልካስ ፈትዩ። ስምዖን ዮን እቲ ኣብ ሰማያት ዘሎ ኣቦ እዩ እምበር ስጋን ደምን ኣይገለጸልካን። እሞ ብፁዕ ኢኻ፣ ብፁዕ ኢኻ። መን ገሊጹሉ? እግዚኣብሔር። እምበር ሕብረት ትብል ቃል ክዛረብ እዩ። ናብ ሕብረት ወዱ። ሕብረት ማለት እንታይ ማለት እዩ? ንኣብነት ክልተ ጋንታ ነይረን ናብ ሓንቲ እንተ ደኣ ኣትየን ክስቶን ክስቶን ሓቢረን ትብል። ወይ ድማ መግቢ ክትሰርሕ ከለኻስ ጨውን ማይን ተሓዋውሶም፣ ተወሃህዶም፣ ተሕብሮም። ኣይሓበረን፣ ሓቢሩ፣ ተፈላለዩ ኣሎ። ምሕባር። ሕብረት ዝብል ቃል ምውህሃድ፣ ምስምማዕ፣ ምግጣም እዩ ዘመልክት። እሞ ምስ ሓበርካ እቲ በበይንኻ ዝነበረ ናይ ኩልኻ ዶ ኸውን? ንኣብነት ኣብ ሓደ ገዛ ዝቕመጡ ንብረት ነይርዎም፣ ኣብ ሓደ ገዛ ኸዓ ነይሮም። ክሶን ክሶን እኮ ሓቢሮም እዮም። እሞ ኩሉ ኣቑሑቶም ብሓንሳእ የምፅዎ፣ ኩሉ ነገሮም ገንዘቦም ብሓንሳእ የምፅዎ ሓቢሮም። ገንዘብና ናይ ሕብረት እዩ፣ ንብረትና ናይ ሕብረት ይብሉ። ናተይ ዝበሃል የብሎም። ስለዚ ይማቐሉ። ሕብረት ማለት ብግሪክ ኮይኖንያ ወይ ብትግርኛ ቀኖና ዝብል ቃል ይጥቀሙ። ኮይኖንያ ማለት ብግሪክ እንታይ ማለት እዩ? ምውህሃድ፣ ምሕባር። ልዕሊ ኩልኸ፣ ልዕሊ ኩልኸ ስምዑ እዚኣ፣ ኩሉ ዘለካ ብሓባር ምምቓል ማለት እዩ። ስለዚ ኣብ ግብረ ሃዋርያት ምዕራፍ 2 ብሕብረትን ብምቑራስን ጌራን ሓቢሮም ነበሩ። ኩሉ ንብረቶም ድማ ሸይጦም ኣብ እግሪ ሃዋርያት የቐምጥዎ ነበሩ። ንኹሎም ከዓ ዘዘድልዮም ይመቕልዎም ነበሩ። ሓደ እኳ ሽጉር ኣይነበሮምን። እዚ ናተይ ዝብል ከዓ ኣብ መንጎኦም ኣይነበረን ይብል። ዋይ ናይ ሕብረት እንዲ ኣበይ ግብረ ሃዋርያት 2። ሕብረት እንታይ ማለት እዩ? To share everything together። እሞ ምስ ሓበሩ ኩሉ ናቶም ዝኸውን እንታይ? ሰብኣይን ሰበይትን ንኣብነት ከይተመርዓዊ ከሎ እታ ሰበይቲ ናቱ ይኮነትን፣ ሰብኣይ ከዓ ናታ ይኮን። ድሓር ግን ኩሉ ነገሮም ንሓድዶም ዝማቐልዎ እዮም። ናተይ ዝብል የብሎምን። እቲ ገንዘብ ናይ ክልቲኦም እዩ፣ እቲ ንብረት ናይ ክልቲኦም እዩ። ኣብ ምምሕዳር እኳ እንተለዎ ምምሕዳር ኣሎ ገዛ፣ ግን ኩሉና ናይ ክልቲኦም እዩ። ናተይ ዝብል ኣብ መንጎኦም የለን። እሞ to share everything together። እሞ ምስ ኣምላኽ ሕብረት ምግባርክ እቲ ናቱ ናትካ፣ እቲ ናትካ ናቱ ክኸውን። ንሕብረት ብዝምልከት ኣብ ራእይ ዮሃንስ እንታይ ድኢሉ? ኣብ ኣፍ ደገ ደው ኢለ ኳሕኳሕ ኣብል ኣለኹ፣ ሓደ እኳ ድምፀይ ሰሚዑ ማዕፆ እንተኸፈተለይ ናብኡ ክኣቶ ምስኡ ክድረር ንሱ እውን ምሳይ። ሕብረት ድራሩ ትበልዕ፣ ድራርካ በልዕ። ራእይ ዮሃንስ ምዕራፍ 3 ካብ 14 ክሳብ 21። ናይ ሎሚ ቤተ ክርስቲያን ግን ሕብረት ዘይብላ፣ ኣምላኽ ትኣምን፣ ኣምላኽ ይኣምን እየ ትብል። ናይ ሎሚ ክርስቲያን ብግሉ ሕብረት የብሉ፣ ብማሕበር ደረጃ እታ ማሕበር ምስ ኣምላኽ ሕብረት የብላ። ዘሕዝን፣ ዘሕዝን፣ ዘሕዝን ግዜ ኢና ዘለና። ኣሎን የለን ኣምላኽ እኳ ዘይምርምሩ። ሎሚ መንፈስ ቅዱስ ኣሎ ድዩ የለን? ጎይታ ማእከልና። እታ ደረቅ እያ እኮ ኣምላኽ ምሳይ ኣሎ እያ ትብል። ኣብ ኣፍ ደገ ኮይኑ እዩ ኳሕኳሕ ዘብለላ ዘሎ። ዘገርም እኳ እዩ። ጽላለ። ኣምላኽ ምሳኻ ዘየለስ ዘሎ ክመስለካ ክእል ዶ? ሳምሶም እኳ ሓዲግዎ ከሎ ኣምላኽ ሲ፣ ኣምላኽ ምስኡ ዘሎ እኮ መሲልዎስ ፍኒሕኒሕ ይብል። ኣብ ኣሞጽ ኣብ ሚልክያስ እንታይ ድዩ ዝብል? እዚ ኩሉ እናገበሩ ከዓስ ኣምላኽ ዶ ምሳና ኣየለን ይብሉ ኢሉ። ዘገርም እኳ እዩ። ናይ ሰብ እኮ ዝገርመካ እሱ እዩ። ዘገርም፣ ዘገርም፣ ዘገርም እዩ ናይ ሰብ ነገር። ዘየሎ ከሎስ በቃ ብኣፉ ኩሉ ይውድኦ። ኣታ ኣምላኽ ይመስክረልካ። ኣምላኽ ይመስክረልክ እቲ ምሕረት የብሉ። ስማዕ ኣታ ህዝቢ፣ ስማዕ እብለካ ኣለኹ በኢየሱስ ስም። ኣስተውዕል እብለካ ኣለኹ። ኣብ ኣሞጽ ከምኡ ይብል፣ ኣብ ሚልክያስ ከዓ ከም በልኩም። ኣብ ሚልክያስ እንታይ ኢሉ ሲ? ኣይ፣ ዝገርም እኳ እዩ። ኣነ ግና ንያዕቆብ በደሉ ንእስራኤል ከዓ ሓጢኣቱ ክነግሮስ ብመንፈስ እግዚኣብሔር ሓይልን ፍርድን ትብዓትን መሊአ ኣለኹ ኢሉ። ኣብ ሳልሳይ ምዕራፍ እየ ዘለኹ። ሚክያስ፣ ሚልክያስ ዘይኮነስ ሚክያስ። ድሓር ቁፅሪ 9፣ ኣቱም ፍርዲ ትፍንፍኑ ቁኑዕ ዘበለ እትጠውዩ ንጽዮን ብደም ንየሩሳሌም ከዓ ብኣበሳ እትሃንጹ ኣሕሉቕ ቤት ያዕቆብን መሳፍንቲ ቤት እስራኤል፣ እዚ ኾታ ስምዑ። ሓላቑኣ ብመማለጃ ይፈርዱ፣ ብጉቦ ካህናታ ብዋጋ ይምህሩ፣ ነቢያታ ብገንዘብ ይንበዩ። ምስናይ እዚ ኸዓ እግዚኣብሔር ዶ ኣብ ማእከልና ኣይኮነን? መዓት ኣይወርደናን እዩ ኢሎም ከዓ ኣብ እግዚኣብሔር ይፅጉዑ። ዋይ ጉድ! ዘገርም እኳ እዩ ናይ ሰብ ነገር። ኣምላኽ ንመን ኢልዎ? መሓሪ እንዲ እግዚኣብሔር። ሓደ ቀሺ ሓደ መዓልቲ እንታይ ኢሎምኒ? እንተ ብምሕረቱ ኩላህና ክንኣቱ፣ እንተ ብመዓቱ ሓደ እኳ ዘይኣቱ። ዋይ! ካበይ ኣምፂእዎ? ትጋገ ኣለኻ እብለካ ኣለኹ። ሃሌሉያ። እምበኣር ምሕባር ማለት to commune፣ ፌሎውሺፕ ምግባር ማለት እዩ ብእንግሊዝ። To have fellowship፣ ሕብረት ምግባር። እስከ ፌሎውሺፕ ክንገብር፣ ናይ ሓደ መዓልቲ ብሓንሳእ ኮይንና ኣብ ደገ ብሓንሳእ ክንውዕል ኢልካ መዓልቲ ዝቆፅር። ኮሚኒዮን፣ ምውህሃድ፣ ምምቓል። ኣብ ሓድሽ ኪዳን 10 ግዜ፣ 19 ግዜ እዚ ምሕባር ሕብረት፣ ሕብረት ተፃሒፉ ኣሎ ብዕላማ። ስለዚ እግዚኣብሔር ምስኡ ክንሓብር ይደልየና። ሕራይ እሞ ብዕላማ ክንሓብር ተነጊሩ ዶ? እወ። ሰብኣይን ሰበይትን ኣዳምን ሄዋንን ሕብረት ክህልዎም ይፈጢርዎም። ኣብ ዘዳግም ምዕራፍ 10 ከዓ ንዓኻትኩም እየ ዝደሊ ኢልዎም እግዚኣብሔር። ሕብረትኩም ምሳኹም ጸሚኤ ኣለኹ ይብል እግዚኣብሔር ኣብ ዘዳግም 10። ናብኡ ክንጠብቕ፣ ህዝቡ ክንከውን። ኤርምያስ 13 ሲ ናባይ ከምቲ ቅናት ኣብ ሕቆ ቀጥ ኢሉ ዝዕጣቕ ናባይ ከጥብቐኩም ሲ ብዙሕ ተጋዲለ ኢሉ። ኣቢኹም ግና ኢልዎም። ኤርምያስ 13። ኣብ ወንጌል ዮሃንስ ኣነ ጉንዲ ወይኒ እስኻትኩም ከዓ ጨናፍር ኢኹም፣ ምሳይ ሕብረት ክህልወኩም፣ ካባይ እናተመቐልኩም ፍረ ክትፈሪ ኢሉ። ጨንፈር እየ ምባል እኹል ድዩ? ካብቲ ጉንዲ ተመቓል እኹል ክትፈሪ። ኣቦሲ ነቲ ወይኒ ክተኽሎ ከሎስ ንክርስቶስ መቸም ወይኒ ቆሪፅካ እንድዩ ዝትከል፣ ፍረ ይኮንካ ንተክል፣ ፍረ እውን ዝትከል ይኸውን ኣይፈልጥን። ጫፍና ሓንቲ ጨንፈር ኢኻ ትቆርፃ ወይኒ። እሞ ተቆሪፁስ ተተኺሉስ ንሕና ከዓ ጨናፍር ኮይና ክንፈሪ ኣበይ? ኣብ ክርስቶስ። ብዘይ ብኣይ ሓንቲ ክትገብሩ ይትኽእሉን ኢኹም። ሰበይቲ ብዘይ ሰብኣይ ትፈሪ ድያ? ንሕና ከዓ ብዘይ ክርስቶስ ኣይንፈርን። ሰበይቲ ብዘይ ሰብኣይ ትፈሪ ኢሎምኻ? ኢሎምኺ? ሰብኣይ ክትረክብ ኣለዋ። ዘርኢ ክብ ኣሎ። እሞ ክርስቶስ ከዓ እቲ ባህርያት ኣምላኽ ክንፈሪ ሕብረት ምስኡ እናገበርና ካብ ናቱ ይመቕለና። ስለዚ ምስ ሓበርካ ኢኻ ትመቐል። እቲ ናተይ ናቱ፣ እቲ ናቱ ከዓ ናተይ ይኸውን ኢለኩም እንዴ? ምስኡ ክድረር፣ ምስኡ ክድረር፣ ንሱ ንምሳይ ኢሉ። ኣብ ወንጌል ዮሃንስ ክጽሊ ከሎ እንታይ ኢሉ ጎይታ? ክሳዕ ክንደይ እኮ ሕያዋይ ምዃኑ ክነግረካ። ጽበየካ ኣለታ፣ ጽበየክ ኣሎ ትብረኽቲ። ዘገርም ኣምላኽ እየ ዘምልኽ ኣነ። ኣብ 17ስ እንታይ ኢሉ? ቁፅሪ 10 እንታይ ኢሉ? ካብ 8፣ እቲ ዝሃብካኒ ቃል ሃብክዎም ኢሉ ነቶም 12። ነቶም 11 ይሁዳ ኣስቆሮታዊ ኸይዱ እዩ እዚ። ድሓር ንሳቶም እውን ተቐበልዎ። ኣነ ካባኻ ከም ዝወፃእኩ ድማ ብሓቂ ፈለጡ። ንስኻ ከም ዝለኣኽካኒ እውን ኣመኑ። ኣነ ምእንትኦም እልምን ኣለኹ። ናትካ እዮም እሞ ምእንቲ እዞም ዝሃብካኒ እምበር ምእንቲ ዓለምሲ ኣይልምንን እየ። ቁፅሪ 10 ረኣይዋ ሽዑ። ኩሉ ናተይ ናትካ እዩ፣ እቲ ናትካ እውን ናተይ እዩ። ኣነ እውን ኣባታቶም ከበርኩ። እቲ ናተይ ናትካ፣ እቲ ናተይ ናትካ፣ እቲ ናትካ ኸ ናተይ። ናይ ክልቲኦም ከ ንዓና። ረኣይዎ እኖም ታሕቲ። ቁፅሪ 22። ቁፅሪ 20፣ ካብ 20፣ ስለቶም ብቓሎም ብኣይ ዝኣምኑ ድማ እምበር ስለ እዚኣቶም ጥራይ ኣይኮነን ዝልምን ዘለኹ። እቶም ሃዋርያት ዝሰበኽዎም በዓል ኣነን ንስኹምን ማለት እዩ። ወይ ካልኦት ሽዑ ዝሰብክዎም ዝነበሩ። ስለቶም ብቓሎም ብወንጌል ነጊሮም ብኣይ ዝኣምኑ ድማ እምበር ስለ እዚኣቶም ጥራይ ኣይኮነን ዝልምን ዘለኹ። ብኣይ፣ ብማርያም ኣይበለካ፣ ብሚካኤል ኣይበለካ፣ ብገብርኤል፣ ብኣይ ሰምዕ እንተኾንካ። ኣይሰምዕን፣ ከራጽመካ እግዚኣብሔር። 10 ግዜ ተመኺርካ ኣይትሰምዕን፣ ቃሉ ደደርቢኻ ንሃይማኖትካ ክትብል ትኸይድ፣ ከጥፍኣካ እዩ እግዚኣብሔር። ሎሚ ደሓን፣ ጽባሕ ደሓን፣ ሓደ መዓልቲ ግን ዘይደሓን። ስማዕ፣ ስምዒ። ብኣይ ዝኣምኑ እዩ ዝብል ዘሎ ጎይታ ባዕሉ። ብኣይ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ። ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ወኣቦይ፣ ከምቲ ንስኻ ኣባይ ዘለኻ፣ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ። ሕብረት፣ ዩናይትድ። ስለዚ ትመቓል። ናቱ ዘበለ ናባኻ ወርድ፣ ዘይናቱ ዘበለ ካባኻ ወፅእ። ስለዚ ተማቓሊ እናኾንካ እዞም ሰብ ቆሮንጦስ ከ ኣምላኽ ሲ ምስ ወዱ ሕብረት ክገብሩ ፀዊዕዎም ሲ እሙን እዩ ከዓ ንሱ። ሳቶም ከ ቅንኢ፣ ባእሲ፣ ምፍልላይ፣ ሓጢኣት ገለመለ መሊእዎም። ናይ ኣዳም ባህሪ ከንፀባርቑ፣ ናይ ክርስቶስ ክንዲ ዘንፀባርቑ ሲ ኣመንቲ እኳ እዮም። እንታይ እቲ ሽግሮም? ሕብረት የብሎም። እዋ፣ ዘገርም እኳ እዩ። ይሐዝን እኳ እዩ። ድሓር ከ ቅንኣቱ ሞ ክነግረካ፣ ድሓር ናብ መልእኽቲ ዮሃንስ ክኸይድ እየ። ዮሃንስ ከ እንታይ ኢልዎ ክነግረካ እየ። ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ። ወይ ግሩም። ብኣንድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ከም ዝለኣኽካንን ዘፍቀርካንን ከምኡ ንዓታቶም ከም ዘፍቀርካ ምእንቲ ክትፈልጥሲ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ እቲ ዝሃብካኒ ክብሪ ሃብክዎም። ዘገርም እኳ እዩ። ክሳዕ ክንድዚ ብሩኽ ኣምላኽ ይመቕለካ ክብሩ። ወይ የሱስ ብሩኽ ምድሓኑ ጥራይ ከይኣክል ክብሩ ዘመቕል። ነቲ ስዕር ምሳይ ኣብ ዝፋነይ ክቕመጥ ክህቦ እየ ዝብል እኳ እዩ። ራእይ ዮሃንስ ኣታ ሳልሳይ ምዕራፍ ደጊመ ነግረካ ኣለኹ። ደገ ልብኻ ተኸፊትካ ኣሎ። ሕብረት ምስኡ እንተጌርካ ንሱ ምሳኻ ክድረር፣ ንስኻ ድማ ምስኡ ስኺ ሓቢርካ ሽዑ እናሰዓርካ ምስ ከድካ ትስዕር ድማ ከምቲ ኣቦይ ምስ ሰዓርኩ ኣነ ኣብ ዝፋኑ ክቕመጥ ዝሃበኒ ነቲ ስዕር ድማ ምሳይ ኣብ ዝፋነይ ክቕመጥ። ክሳዕ ከምዚ እዚ እዩ ጎይታ ብሩኽ። ወኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩስ ኣብቲ ኣነ ዘለኽዎ ንሳቶም እውን ኣብኡ ምሳይ ክህልው ደሊ ኣለኹ። የሱስ እዩ ከምኡ ዝብላታ ዘይተፃሕፈ ይተንብብ። ደሓር እንታይ ኢሉ? ሽምካ ከዓ ከፍልጦም እየ። እንደገና በቲ ስም ክዓዩ፣ በቲ ስም ተኣምራት ክገብሩ፣ በቲ ስም ከዓ ሓይልታት ክፍፀም፣ ስምካ ከዓ ክገልፀሎም እየ። እቲ ብዙሕ፣ እተ ብኣ ዘፍቀርካኒ ኣባታቶም ምእንቲ ክትከውን፣ ኣነ እውን ኣባታቶም እዞም ስምካ ኣፍሊጠዮም ኣለኹ፣ ከፍልጦም እውን እየ። ምስ ተሰ ሽዑ ፍሊጥዎም። ተሲኡ ኣሕዋተይ ኢልዎም። ዕብራውያን ምዕራፍ 2 ስምካ ገለጽኩሎም ኢሉ ሽዑ። ወይ ጉድ! ነታ ማሕበር ከዓ ሽሙ ሂብዋ። ኤፌሶን ምዕራፍ 1። ስምዓት ሓወይ፣ ሕብረት ኣለካ ድዩ? ሕብረት ኣለክ ድዩ? ናይ ግልኻ ቸርች ኸይደ ከምዚ ገይረ። ሎሚ ኣማኒ ምስ ኣምላኽ ሕብረት ዘይብሉ። ዛስዋይ ቅንኢ እንተበዝሐ ዘገርም ኣይኮነ። ጽልኢ እንተበዝሐ ዘገርም ኣይኮነ። ምፍልላይ እንተበዝሐ ዘገርም ኣይኮነ። ዘገርም ኣይኮነ። ዘገርም ኣይኮነን። ወይ ጉድ! ስለዚ ክትሓብር ኣለካ፣ ክትማቐል ተደኣ ኾንካ። ሰብኣይን ሰበይትን ከይተጣበቑ ሲ ውፅኢት ናይቶም ናይ ክልቲኦም ሲ ቆልዓ ይመፅእኒ። እምበር ልክዕ ከም ሰብኣይን ሰበይትን ከምኡ እዩ። ንሕና እታ ቤተ ክርስቲያን ማሕበር እንድያ ከም ሰበይቲ እያ ትምሰል፣ የሱስ ከዓ ከም ሰብኣይ። ስለዚ ካብኡ ተማቓሊ ኮይንካ ነብርሃም ወለደትሉ ሳራ፣ ሳራ ወለደትሉ ይብል እምበር ወሊዳ ደብለካ እዩ። ንመን? ነብርሃም። ወይለኸ። ትዘርኢ መን ድህዋ? ኣብርሃም። ወለደትሉ እዩ ዝብላታ። ንሕና ከዓ ንኣምላኽ ንወልደሉ፣ ነፍርየሉ። ኣበይ? ሮሜ ምዕራፍ 7። ክንፈሪ፣ ክንፈሪ። ከይተጋጠምካ ምፍራይ የለን። ኣብኡ 7 እንታይ ድዩ? ብሰብኣይን ብሰበይትን መሲሉ ኣሎ። ሕጊ ሰብኣይ ነይሩ፣ እታ ናይ እስራኤል ማሕበር ከዓ ሰበይቲ፣ ድሓር ኣብ ሓድሽ ኪዳን ክርስቶስ ሰብኣይ ኮይኑ፣ ንሕና ከዓ ሰበይቲ። ኣብቲ መንፈስና፣ ኣብ ፆታና ኣይኮነን፣ ኣታ ኣብቲ መንፈስና። ንሱ ከም ሰብኣይ፣ መንፈስና ድማ ከም ሰበይቲ ኮይኑ ይቕበሎ። ፍረ መንፈስ ካብ መንፈስ ቅዱስ እዩ ዝፈሪ። ካብ መንፈስና፣ መንፈስ ቅዱስ ምስ መንፈስና ምስ ተላገበ ፍረ መንፈስ ቅዱስ ይኸውን። ፍረኸ ናተይ ድዩ? ናተይ ከ ድዩ? እወ ናተይ፣ ናይ ክልቴና። ግን ናይ መን እዩ እቲ መሰረቱ? ናይ መንፈስ ቅዱስ። ስለዚ ፍረ መንፈስ ይብል እምበር ፍረ መንፈስ ቅዱስ ይብል። ሓድሽ ትርጉም ፍረ መንፈስ ቅዱስ ገይርዎ ዘሎ ጌጋ። እቲ ፍረ መንፈስ ግና ቀደም ፍቕሪ፣ ሓጎስ ክብል ከሎ ፍረ መንፈስ ናይ ክልቴና። ኣነ ሕጅስ ወዲ ገብረኣብ ጥራይ ድየ? ኣይኮንኩን። ካብ ኣደይ ከዓ ተወሊደ። ስለዚ ንክልቲኦም እየ። ግን እቲ ዘርኢ መን ሂብዎ እዩ እቲ ወሳኒ። ስምዓታ ኣስተውዕል። ግድሸኒ ናትካ ናይ ፍልስፍናኻ። I don't care። ከመይ ከም ትትርጉሞ። ቃል ኣምላኽ ሓቂ። እምበኣር ኣብ ቀዳማይ መልእኽቲ ዮሃንስ ከ፣ እንታይ ኢልዎም? ከምዚ ንሰብ ቆሮንጦስ ኢልዎም ዘሎ እንታይ ኢልዎም? ኣብ ቀዳማይ መልእኽቲ ዮሃንስ ምዕራፍ 1 እንታይ ኢሉ? ካብ 1 ስጋዕ 4። እቲ ካብ መጀመርታ ዝነበረ ንሕና ሰማዕናዮ፣ እቲ ብዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንዓና ኸኣ እተገልጸት ናይ ዘለኣለም ህይወት ርኢናያ። ብዛዕባ ወዱ ይዛረብ ዘሎ። ንምስክር ኣለና፣ ንነግረኩም ከኣ ኣለና ኢሉ። ንስኻትኩም ድማ ምሳና ሕብረት ክህልወኩም። ንሕና ሕብረት ጌርና እንዲና ምስ ኣቦን ምስ ወድን። ንስኻትኩም ከኣ እቱም ኣመንቲ፣ ኣመንቲ ኢና ትብሉ ሓጢኣትና ተሓዲጉልና። ምሳና ሕብረት ክህልወኩም። ስለዚ ቀዲሞም ሓሊፎም ኣለዉ፣ በዓል ሃዋርያት ማለት እዩ። በዓል ጳውሎስ ሕብረት ኣሎ፣ በዓል ጴጥሮስ፣ በዓል ዮሃንስ ሕብረት ኣሎ። ጸለይቲ እንዲዮም ነይሮም። ጸሎትን ቃል ኣምላኽን ክንሓድግ የብልናን ዝብሉ እኳ እዮም። ክጽልዩ እኳ ኢኻ ትረኽቦ። ጴጥሮስን ዮሃንስን ድማ ብታ 9 ሰዓት ክጽልዩ ናብ ቤት መቕደስ፣ ግብረ ሃዋርያት 3። ጸለይቲ፣ ቃል ኣምላኽ መርመርቲ፣ ምስ ኣምላኽ ሓበርቲ። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝርኤናዮን ዝሰማዕናዮን ንኣኻትኩም ንነግረኩም ኣለና። ሕብረት ምስ ገበርካ ካብ እግዚኣብሔር ተመቐልካዮ ትነግር። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና ንጽሕፈልኩም ኣለና። እሞ ሕብረት ኣለኒ ትብል ኣለኻ? እዚ ምስክርካ እንታይ? እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ ጸልማት ከም ዘይብሉ፣ እቲ ካብኡ ሰማዕናዮ ንኣኻትኩም እነግራ ዘለና መልእኽቲ እዚኣ እያ። ምስኡ ሕብረት ኣለና። ብወዱ ጌርና ምስ ኣምላኽ ሕብረት ኣለና ትብል? ሕራይ፣ ጽቡቕ። ምስኡ ሕብረት ኣለና ኢልና። ኣብ ጸልማት፣ ኣብ ሓጢኣት፣ ኣብ ቅንኢ፣ ኣብ ባእሲ እንተ ደኣ ተመላሊስና፣ ንሕሱ ሓቂ እውን ኣይንገብር ኢና ዘለና። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተተመላለስና፣ ከም ፍቓዱ እንተ ደኣ ተመላሊስና ግና፣ ንሓድሕድና ሕብረት ኣለና። ንሓድሕድና ምስ ሰብ ድኢሉካ? ምስ ኣምላኽ እምበር፣ ምስ ወዱ። ደም የሱስ ክርስቶስ ወዱ ኸ ሽዑ ካብ ኩሉ ሓጢኣትና የንጽሃና እዩ። ሓጢኣት የብልና እንተበልናኸ? ከምኡ እንዲ ሰብ እንታይ ደገይረ የብለካ? ሓጢኣት የብልና እንተበልናኸ? ንርእስና ንጥብራ ኣለና፣ እቲ ሓቂ እውን ኣባና የለን። ሓጢኣትና እንተተናዘዝና ግና፣ ንሓጢኣትና ይቕረ ክብለልና፣ ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርና እንተበልናኸ? ሓሳዊ ንገብሮ ኢሉካ እንዲ፣ ሓደ እኳ ጻድቕ የለን ኢሉካ እንዲ። ካብ ተሰወረ ንጻህን ወረ በል፣ መርምረኒ በላታ በሊ። ሰብ ኮይኑ፣ ክንደይ ናይ ቃል ሓጢኣት ኣሎ፣ ናይ ሓሳብ ሓጢኣት ኣሎ፣ ናይ ስምዒት ሓጢኣት ኣሎ፣ ናይ ግብሪ ሓጢኣት ኣሎ፣ ንኣምላኽ ትብድሎ ሓጢኣት ኣሎ፣ ንሰብ ትብድሎ ሓጢኣት ኣሎ። ክንደይ ድዩ? ስለዚ ሕብረት ክሳዕ ኣበይ ሕብረት ተልዩካ? ንወዱ ኢኻ ትመስል። እምበኣር እግዚኣብሔር ተመስገን ይኹን። ክንቅጽሎ ኢና። እምበኣር ስለምንታይ ናብ ሕብረት ይጽውዓና ኣሎ እግዚኣብሔር? ሓደ ዕላማ ወይ ውጽኢት ሕብረት ምግባር ከ እንታይ እዩ? ናይ ሰብ ቆሮንጦስ ቀንዲ ጸገሞም እንታይ ነይሩ? ስለምንታይ ከ እቲ ጉድለት ተራእይዎም ብዝብል ክንዛረብ ኢና። ኣብ መጨረሻ ምስ ኣምላኽ ሕብረት ዝነበሮም ንኣብነት ዝኾኑና ሰባት በዓል ሄኖክ ኣለዉ፣ በዓል ኣብርሃም፣ በዓል ሙሴ፣ በዓል ኢያሱ፣ በዓል ዳዊት፣ በዓል ኤልያስ፣ በዓል ኤልሳእ፣ በዓል ዳንኤል፣ በዓል እዝራ፣ በዓል ስምዖን፣ በዓል ሃና ጓል ፋኑኤል፣ በዓል ዮሃንስ መጥምቕ። እዚኦም ኩሎም ምስ ኣምላኽ ሕብረት ነይርዎም። ስብሓት ንስሙ ይኹን። እምበኣር ክንቅጽሎ ኢና። እግዚኣብሔር ይባረኽ። ክንደይ ኣለኹም ተዳለኹም? ጎይታ ክፍውሰኒ እዩ ትብሉ። ሰማይ ብልዎ ዓይንኹም ንእግዚኣብሔር ከኣ ጠምትዎ። ነቲ ዝሞተልኩም ኣብ መስቀል ክርስቶስ ጠምቱ። እግዚኣብሔር ኣምላኸይ በዛ ሰዓት እዚኣ ብሕማም ዝሽገሩ ኣቦ ካብ መንበስብሶም ክሳዕ ከብዲ እግሮም ዝሳቕዮም ናይ ስጋ ሕማም፣ ናይ ዓጽሚ ሕማም፣ ናይ ደም ሕማም፣ ናይ ጅማት ሕማም፣ ናይ ሰይጣን መናፍስቲ ኣጋንንቲ ሓይሊ ጸልማት በየሱስ ስም ተነቐል። በየሱስ ስም ካብ ሓብተይ ተበንቆስ። በየሱስ ስም ሳግላ ከም ዝብንቆስ ተበንቆስ። በየሱስ ስም ከረን ከም ዝግዕዝ ገዓዝ። በየሱስ ስም፣ በየሱስ ስም፣ በየሱስ ስም ሓዊ እግዚኣብሔር መጽያ ትብልዓዮ። ብስም የሱስ ይቀንጸል። በየሱስ ስም ይውዳቕ። በየሱስ ስም ሕወይ። በየሱስ ስም ሕወይ። ሕውዮም ጎይታ፣ ስምካ ይሕውዮም፣ መንፈስካ ይሕውዮም፣ ቃልካ ይሕውዮም። ርድኣዮም፣ ብምሕረትካ ዘክሮም። ሕጂ ኣብ ኣእዳዎም ዘንበርዎ ፈውሲ ይኹን፣ ተኣምራት ይኹን፣ ፈውሲ ይኹን፣ ተኣምራት ይኹን። ተፈወሲ፣ ሕወይ፣ ብየሱስ ስም፣ ብየሱስ ስም፣ ብየሱስ ስም።